ሓደ ኣገዳሲ ነገር ክነግረካ። ምስ ነብስኻ ከተወዳድሮ ዘለካ እንኮ ነገር እቲ ትማሊ ዝነበርካዮ መንነት ወይ ህይወት ጥራይ እዩ። ምኽንያቱ ክልተ ሰባት ሓደ ዓይነት ጉዕዞ ክህልዎም ኣይክእልን እዩ። ክልተ ሰባት ካብ ሓደ ቦታ ኣይጅምሩን፣ ሓደ ዓይነት ቃልሲ የብሎምን ወይ ሓደ ዓይነት ዕንቅፋታት ኣየጋጥሞምን እዩ። እቲ ሓቂ እዚ እንከሎ ግን ሰባት ምዕባሊኦም ምስ ናይ ካልእ ሰብ ህይወት፣ ምስ ናይ ካልእ ሰብ ግዜ፣ ምስ ናይ ካልእ ሰብ ድምቀት ብምንጽጻር ስሕተት ይሰርሑ። ከምኡ ኣብ ዝገበሩሉ ህሞት ከኣ ንገዛእ ርእሶም ንመከራ ኣሕሊፎም ይህብዋ። ስለዚ ካልኦት ሰባት እንታይ ይገብሩ ከም ዘለዉ ምርኣይ ገዲፍካ ኣብ ናትካ ህይወት ምትኳር ክትጅምር ኣለካ። ዝገርም ከኣ ንገዛእ ርእስኻ ምስ ካልኦት ከተወዳድር ከለኻ ምስቲ ናይ ሓቂ ህይወቶም ኣይኮንካን ተወዳድራ ዘለኻ። ምስቲ ብላዕሊ ትርእዮ ህይወቶም፣ ማለት ምስቲ ንሳቶም ከርእዩኻ ዝመረጽዎ ጽቡቕ ህይወቶም ኢኻ ተወዳድራ ዘለኻ። ሓደ ሰብ ኣብ ሶሻል ሚድያ ብዙሕ ሰዓብቲ ከፍሪ ትርኢ፣ ኣብ ህይወቱ ክዕወት ትርኢ፣ ግን እቲ ዝሓለፎ ቃልሲ ኣይትርእዮን ኢኻ። ሓደ ሰብ ነገራት ክሰልጦ ትርኢ፣ ግን ክሰግሮ ዝነበሮ ውድቀታት ኣይትርእዮን ኢኻ። ሓደ ርእሰ ተኣማንነት ሰብ ዘለዎ ትርኢ፣ ግን ንነብሱ እናተጠራጠረ ዘሕለፎም ጸልማት ህይወት ኣይትርእዮምን ኢኻ። ይኹን እምበር እዚ ከይረኣኻ ክንስኻ ንገዛእ ርእስኻ ምስ ኩሉ ቃልስኻ፣ ኩሉ ዘይምትእምማንካ፣ ኩሉ ብድሆታትካ ትርኢ እሞ ካብኣቶም ከም እትትሕት፣ ዘይትረብሕ ምዃንካ ንገዛእ ርእስኻ ተእምና። ግና ከምዚ ክኸውን ኣይነበሮን። ንስኻ ኣብ ካልእ ጽፍሒ ናይ ጉዕዞኻ ጥራይ ኢኻ ዘለኻ። እስከ ክሓተካ፣ ዘርኢ ምስ ትዘርእ መዓልታዊ ኣብ ልዕሊኡ ደው ኢልካ ጌና ገረብ ስለ ዘይኮነ ክትብድሆ ትኽእል ዲኻ? ኣይፋሉን። ገረብ ክሳብ ዝኸውን ግዜ ከም ዝወስድ ትርዳእ ኢኻ። ውጽኢት ቅድሚ ምርኣይካ እቲ ዕብየቱ ኣብ ትሕቲ መሬት ከም ዝካየድ ትርዳእ ኢኻ። እዚ ናብ ህይወት ምስ ነምጽኦ ሰባት ነዚ ከይዲ ዕብየት ይርስዕዎ እዮም። ስለዚ እውን ናብ ሓደ ምሉእ ብምሉእ ዝዓምበበ ካልእ ሰብ ይጥምቱ እሞ ጌና ኣብ ምዕባይ ስለ ዘለዉ ይደሃሉ። ጸኒዖም እንተቐጺሎም፣ እናማዕበሉ እንተቐጺሎም፣ ምጉዓዝ እንተቐጺሎም ዝምዕብሉሉ ግዜኦም ከም ዝመጽእ ይርስዑ። እቲ ጸገም እንታይ ይመስለካ? ንገዛእ ርእስኻ ምስ ካልኦት ኣብ እተወዳድረሉ ህሞት ኩሉ እቲ ትገብሮ ዘለኻ እኹል ከም ዘይኮይነ ኮይኑ ክስምዐካ ይጅምር። ንነብስኻ ምጥርጣር ትጅምር። ለውጥኻ ከተቀላጥፍ ትጅምር። ምስ እተቀላጥፎ ድማ ጌጋታት ትገብር። ምስ እተቀላጥፎ ድማ ኣተኩሮኻ ተጥፍእ። ምስ እተቀላጥፎ ድማ ብጉዕዞኻ ትዕግስቲ ትስእን። ሰባት በዚ ከምዚ እዮም ተስፋ ዝቖርጹ። ዓቕሚ ስለ ዘይነበሮም፣ እኹላት ስለ ዘይነበሩ ዘይኮነስ፣ ክሳብ ሕጂ ዝያዳ ንቕድሚት ክስጉሙ ከም ዝነበሮም ንገዛእ ርእሶም ስለ ዘእምንዎ እዩ። ንኣእምሮኻ ኣብ ናትካ መስመር ምጉዓዝ ክኽእል ከተሰልጥኖ ኣለካ። መገድኻ ናትካ መገዲ ምዃኑ፣ ከም ናይ ካልእ ሰብ ክመስል ከም ዘይብሉ መዓልታዊ ንገዛእ ርእስኻ ከተዘክሮ ኣለካ። ገለ ሰባት ቀልጢፎም ይዕወቱ፣ ካልኦት ድማ ዝያዳ ግዜ ይወስደሎም። ገለ ሰባት ኣብ መጀመርታ ይቃለሱ እሞ ኣብ ሓጺር ይዕወቱ፣ ካልኦት ግና ቀጻሊ ከይዲ ወይ ለውጢ ይጽበዮም። ገለ ሰባት ኩሉ ዘድልዮም ጸጋታት ቀረባት ተማሊኡሎም ክብገሱ ከለዉ፣ ካልኦት ከኣ ንነፍሲ